መወከሲ ሆስፒታል ዞባ ደቡብ ኣብቲ ዞባ ንዝነጥፉ 50 ሞያውያን ጥዕና ኣብ ብቕዓት ኣገልግሎት ላቦራቶሪ ዘተኮረ ስልጠና ሂቡ። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ ኣብርሃም የማነ ኣብ ዘስምዖ ቃል፣ ብቕዓትን ጽፈትን ኣገልግሎት ጥዕና ንምርግጋጽ ጻዕርታት ይካየድ ከም ዘሎ ብምግላጽ፣ ተሳተፍቲ ነቲ ስልጠና ከም መበገሲ ተጠቒሞም ፍልጠቶም ብስራሕ ከደንፍዑን ብተግባር ከንጸባርቑን ተላብዩ። ኣብ ጨንፈር ሚኒስትሪ ጥዕና ዞባ ደቡብ ሓላፊ ኣገልግሎት ጥዕና ኣቶ ይስሓቅ ተኽለ ንትሕዝቶ ናይቲ ዝተዋህበ ስልጠና ኣመልኪቱ ኣብ ዝሃቦ መብርሂ፣ ዕላማ እቲ ስልጠና ብቐንዱ ኣገልግሎት ላቦራቶሪ ንምውርጻጽ ምዃኑ ብምሕባር፣ ኣብ ጥንቁቕ ኣተሓሕዛ ንመርመራ ዝውሰድ ቅምሶ ከምኡውን ንኣተዓቓቕባ ደም ዝምልከት ምንባሩ ኣረዲኡ። ሰልጠንቲ ኣብ ላቦራቶሪ ዝሰርሑን ኣብ ክፍልታት መእለይን መደቀስን ሕሙማት ዝነጥፉን ምዃኖም ዝጠቐሰ ኣቶ ይስሓቅ፣ እቲ ስልጠና ብክኢላታት ከም ዝተዋህበ ኣብሪሁ። ሰልጠንቲ ብወገኖም ዝቐሰምዎ ትምህርቲ ንዝነበሮም ፍልጠት ዝድርዕ ምዃኑ ብምግላጽ፣ ንዝያዳ ዕብየት ጻዕሮም ከሐይሉ ምዃኖም ኣረጋጊጾም።